حزو سلامتنا تقبل فنونا مكتال تركوا بزغبركم تعزتنا كم يتوعلوا نلوم 4 لكاتيت فرقم عالتم فران سدالو هاجراون زيناتات حزلكم قريبا لكم نمكتالكم بخبر زعد من مساعدكم تصنعن ميكائيل حرقو فلما كن بكنتو تاتو فيلم ممحدار زوبا دوبو بتصادفوكم زسلاسل معتهم رباط بزلعل كم زسرحلو قريسوم اب زوبا ماكل بحمله وفر لمعات كابسته تخلف الستات اقرب 86 ميتات كم زت صدقه تحبيرو اب هاجراوي موكس هوسبيتال برهان عيني متوحه حابلان مسجار الكورنيان تخايدو اب زيناتات وصعي منግስቱ ቬኔዙዌላ ቤት ጽሕፈት ላዕለዋይ ኮሚሽነር ሰብአዊ መሰላት ሕብራት ሃገራት ኩዕጾ አዚዙ ሩስያ ሓያሎ ኢንዱስትሪ መፍረን ጽገናን ወተሃደራዊ ንዋትን ኣጽዋርን ዩክሬን ከም ዘዕነወት ሓቢራ ቁጠባ ዞባ ዩሮና ብደረጃ ዝሕታለ ከይወርድ ከም ዘስግግ ጌላታት ናይቲ ዓውዲ ገሊፆም زرزينا ممحدار زوبا دوبو بتصادفوكم زسلاسل معتاو مربات اب 2024 بزبلص نكقصلو وحدت كلهم اكالات كعز تصويعهم وكيليرينا زراي برهان ملكع تصاصام زدالو تحستو امانيل كبراي ممحدار زوبا دوبو اب 2023 بلعل تصادفوكم زسلاسل معتاو نتفتات اب 2024 بزرعلن مقصال يسرحكم زلو ب14 لكاتيت اب كتما من دفرا اب زكايدو عمتاو قمقام سرح قليصوم ابتي كاب 12 نوسان زوباتات ጨናፍር ሚኒስትራታትን ሃገራዊ ማሕበራትን ከምኡን አሃዱታት ሓይልታት ምክልኻል ዝተወከሉ ኣሳት 300 ተሳተፍቲ ዝተረኽብሉ ገምጋም ኣማሕዳር ዞባ ኣቶ ሃብታብ ተስፋጥየን ኣብ 2023 ልዕሊ 345,000 ህዝቢ ዝተሳተፎ መደባት ምዕቃብ ማይን ሓመድን ኣብ ኣስታት 20,000 ሄክታር ከም ተተግበረ ኣብሪሆም ካብ ግብሪ ሕርሻ ገጠርን እንስሳ ዘቤትን ልዕሊ 28 ሚልዮን ናቕፋ ከም ተኣከበ ከምኡን ህዝቢ ንመማዕበሊ ኣገልግሎት ጥዕና ልዕሊ 3 ሚልዮን ናቕፋ ንመናብሮ መምህራን ድማ 3.4 ሚልዮን ናቕፋ ዝግመት ሓገዝ ከም ዝገበረ ድማ ሓቢሮም ንመደባት 2024 ብዝምልከት ድማ ምስራሕን ምዛምን 7 ዓበይቲ ዲጋታት ምስራሕ 5 መጠነንኡስ ዲጋታትን 5 ራያታትን ምድላውን ምትካልን 2.2 ሚልዮን ፈልስታት ከምኡን ምጽጋን ልዕሊ 150 ኪሎ ሜትር ጽርግያ زتقاللو تنعيهم زلا بمتكاس كلهم أكرت منجسي بوهدت كسر حلو تلابيهم أبتا أخيبا كفلتات من محدار زبان أبتو زباز النطفة أكراتنون تبطواتنن وتنسرحن نغريبان تساتفتي أبزها بوريتو تساقمو قعزيها قولها تقبرلو بوزبا درجة أب من دفرات رئيز وهاب كارد نبارنت نابنو زباتا زور دولو بايتا قطاطاح كتماتاتن حفظ كتماتاتن بأتاويتاتن زم حدرالون زعبالون من قد خاصولو هاقراو منت نموت أزدقاتم زلو كولالن بدنو غاتن دما فتح كنا ديالو تلابيهم نابي زينام تنسجرم اب زوبا ماكل اب 2023 بحمله وفر لمعات كابسه تغلف فرستات اقراب 86 ميتات كم صدقه تحبيرهم نصبصا وكيليرينا يوناتان عيبيو ارون عنداي كغربوي اب زوبا ماكل بحمله وفر لمعات كابسه تغلف فرستات اقراب 86 ميتاويت كم صدقه حلافي ጨንፈር በዓል ስልጣን አግራብን እንስሳ ዘገዳምን አቶ አብርሃም ተክሉ حبيروم اب 2023 ኣብቲ 9 መደበራት ፈሲ ልዕሊ 3.7 ሚልዮን ፈስታት ኣግራብ ንምድላው መደብ እኳ እንተነበረ እቲ ዝተዳለወ 2.3 ሚልዮን ማለት 63 ሚእታዊ ጥራይ ከም ዝኾነ ዝጠቐሰ ኣቶ አብርሃም ኣሳት 1 ሚልዮን ፈስታት ንምትካል ዝነበረ ውጥን ግና ብ10 ሚእታዊ ክብ ብምባል 1.2 ሚልዮን ፈስታት ከም ተተኸላፍሊጡም ብወፈራን ዝተሰላሰለ መደባት ምዕቃብ ማይን ሓመድን ምግራብን ብዝምልከት ድማ ኣብ 520 ሄክታር أسات 2,000 كيلومتر كناتاو زالا كمتسرحن كمتسأجنن بمحبار مسناي 2,022 كنصاصر كلو اتي بعدتات كأزوص أمدب كم تزدل كم زي نبري بتكالات حيتات مكلخال تمهارون كالوت أكلاتن زيت تتقبرقنا أعقابي من بارو قليسوم مدب حملاي وفري أبي 2,021 كبقس كلو 3 زنبرق وطري تساتف تتكالات منقستي هقراويان كوبانياتاتن محبراتن
ኣብዚ እዋን እዚ ናብ ልዕሊ 40 ክም ምባሉ ዝሓበረ ኣቶ ብርሃም ዝተተኽለ ፈልስታት ጸዲቑ ኣብቲ ዝድለ ደረጃ ንኽበጽሕ ምምሕዳር ዞባ ማእከል ኣብቲ ኣስታት 350 ሄክታር ዝኸውን ናይ ልምዓት ቦታ 10 ሓለዋ ከም ዝመደበ ኣፍሊጡም። ኣብ መወዳእታ ኣቶ ብርሃም ጎኒ ጎኒ እቲ ዝካየድ ሓምላይ ወፍሪ ሓሊፉ ዝርአ ብርሰት ኣግራብ ንምቁፅጻር ዝካየድ ዘሎ ጻዕሪ ውፅኢት ንኽርከቦ ሕብረተሰብ ከባቢኡ ብንቕሓት ክሕሉን ክከናኸንን ኣዘኻኺሮም። ኣብ ዞባ ማእከል ሎሚ ዓመት ኣብ 9 መደበራት ፈልሲ ኣስታት 4 ሚልዮን ፈልስታት ኣግራብ ንምድላው መደብ ከም ዘሎ ተፈሊጡም። ኣብ ዝሓለፈ ወርሒ መስከረም 2023 ብምትሕባር ኤርትራውያን ሓካይምን ጉጅለ ሓካይም ሂማልያ ካትራክት ፕሮጀክትን መጥባሕቲ ሓበላ ምስጋር ኮርኒያን ተኻይዱ መንባሩ ይዝከር። መቕፀልታናቱ ኣብ ዝቅድሚያት ተኻይዱሎ ወኪል ኤሪና ዳንኤል ወሉን ዘዳሎ ጸብጻብ ሳምራይት ሊቪዮ ኣብ ሃገራዊ መወከሲ ሆስፒታል ብርሃን ዓይኒ ብምትሕባር ምስ ጉጅለ ሓካይም ሂማልያ ካትራክት ፕሮጀክት ካብ 12 ለካቲት ጀሚሩ መጥባሕቲ ሓበላ ዓይንን ምስጋል ኮርኒያን ተኻይዱ። በቲ መደብ ኣስታ 700 ሕሙማት ናይ ሓበላ መጥባሕቲ 10 ድማ ናይ ምስጋር ኮርኒያን መጥባሕቲ ከም እተኻየደሎም ሰነዳት ናይቲ ሆስፒታል ይነጽር። ንጉጅለ ሓካይም ሂማልያ ካትራክት ፕሮጀክት ጠርኒፉ ዝመጸ ዶክተር መንግስ ባይሩ ንኤሪና ኣብ ዝሃቦ ሓበሬታ እቲ መጥባሕቲ መቐጸልታ ናይቲ እናተመላለሱ ዘካይድዎ ናይ መጥባሕትን ስልጠናን ሓገዝ ከም ዝኾነ ብምጥቃስ ኣብዚ ናይ ሕጂ መጥባሕቲ ዝሳተፉ 4 ኪላታት ንኤርትራውያን ሓካይም ፍልጠቶምን ተመክሮምን ናይ ምስጋር መደቡን ከም ዝተገብሩ ገሊጹ። ወርሒ 9 መጺና ነርና ሽዑ ጀሚርና ሽሕን ገለመለን ተገይሩ ካታራክት ዚ ኮርኒያ ትራንስፕላንት ጋን ፈለማይ ጊዜ ተገይሩ ነይሩ። ስለዚ በብእዋኑ ኣብ 3 ወርሒ ብውሕዱ መጺና ንገብረሉ ጥራሕ ዘይኮነ ነቶም መንእሰያትና ከመይ ጌርካ ትምህሮም ሲዮም ዝመሃሩ ዘለው ንሱኻ ዓቢ ውጽኢት ይርከበሎ። ብመሰረት እቲ ምስ ሚኒስትሪ ጥዕናን ኮሌጅ ሕክምና ስነ ፍልጠት ጥዕናን ኦሮታን ዝተገብረ ስምምዕ እቲ መደብ መጥባሕቲ ዓይኒ ምክያድ ነተምሃሮ ኮሌጅ ስልጠና ምሃብ ምስጋር ቴክኖሎጂ ከምኡውን ሓገዝ መሳርሕታት ሕክምና ምግባር ከም ዘጠቓልል ዶክተር መንግስት በተወሳኺ አብሪሁ። ኣብዚ ከዓ ዝፈረዩን ዱልዱላት ከዓ ኤርትራውያን ኣለዉ። ሕጂ እቲ መብዛሕትኡ እቲ ናይ ካትራክት ሕጂ ጽቡቕ ጌሮም ስለ ዝመለኽዎ ናብ ካሊእ ደረጃ ስለ ዘብጽሕዎ እሳቶም እዮም ዝገብርዎ ደለው። ንሱ እንዳገበሩ ከለው ንሕና ከዓ እቲ ማሕበርና ከዓ ፍልይ ዝበለ ክእለታት ዘለዎም ሰባት ኣምጺኻ ምሕካም ምምሃር ኣብ ርእሲኡ ከዓ ኣቑሑት ቅድሚ ሕጂ ወይኒ ኢለ ነይረ ኣቑሑት በብእዋኑ ክትሐድሶ ኣለካ። ሓደሽቲ ኣቑሑት ኣሎ ዝመጽእ ኣሎ ንሱታት ከዓ ነምጽእ ከዓ ተሰማሚዕና ኣለና። ሕጂ ሰባት ክንዲ ደገ ድኸይሲ ካብ ደገ ኣነ ብዘይቀልዓለም ክብለካ ካብ ደገ መጺኡ ኣብዚ ዓይኑ ዝሕከመሉ መንገዲ ከም ንበጽሕ ጥርጥር የብለይን። መጥባሕቲ ምስጋር ኮርኒያ ዘካይደ ሓደ ካብ መስረቲ እቲ ጉጅለ ሓካይም ሂማልያ ካትራክት ፕሮጀክትን መምህር ኣብ ዩኒቨርሲቲ ስታንፎርድ ዝኾነ ፕሮፌሰር ጆፍቶቢን ብወገኑ እቲ መጥባሕትን ስልጠናን ዘጠቓልል መደብ ነቲ ኣብ መጻኢ ብኤርትራዊ ዓቕሚ ክዕመም ዝሕለን መደባት መንጠር ባይታ ክኸውን ዘለዎ እምንቶ ገሊጹ። ሚኒስተር ጥዕና ኣሚና ኑር ሕሴን ብ15 ለካቲት ኣብቲ ሆስፒታል ተረኺባ ንትግባር ናይቲ መደብ ማእከል ተዓዚባ ብምትሕባር ኤርትራውያን ሓካይምን ጉጅለ ሓካይም ሂማልያ ካትራክት ፕሮጀክትን ካብ 3 ክሳብ 9 መስከረም 2023 ተመሳሳሊ መጥባሕቲ ሓበላ ምስጋር ኮርኒያን ተኻይዱ ምንባሩ ዝዝከር እዩ። ጨንፈር ሚኒስትሪ ትምህርቲ ዞባ ማእከላዊ ውጥንን ተግባርን ብቑዕ ስርዓት ትምህርቲ ዘተኮረ ስልጠና ን250 ሓለፍቲ ንኡሶባታት ርእሰ መምሃራን ሱፐርቫይዘራት ሓለፍቲ ስነ መምህርናን ሓለፍቲ ኣህዶታትን ወዲቦም ኣብ መዛዘመ ናይቲ ካብ 13-15 ለካቲት ዝተኻየደ ስልጠና ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር እቲ ስልጠና ምስ ማእከል ትካላዊ ብቕዓት ኤርትራ ብምትሕባር ዝተወደበ ምዃኑ ብምጥቃስ ኣብ መስርሕ መምሃርን ምስትምሃርን ዘጋጥም ድኽመት ኣለሊኻ ብምፍዋስ ብቕዓት ትምህርቲ ንምርጋፅ ዝዓለመ ከም ዝኾነ ሓቢሮም ሰልጠንቲ ብወገኖም ስልጠናን ዝነበሮም ፍልጠት ዝድርዕ ኮይኑ ከም ዝረኸብዎ ብምግላጽ ኣብ መጻኢ ብዝተፈላለየ ኣርእስታት ዝካየደሉ መንገዲ ክናደ ተላብዮም እቲ ስልጠና ብጊዜያዊ ኣካይዲ ስራሕ ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ተዋሂቡ ፖሊስ ትራፊክ ዞባ ጋሽባርካ ፍልጦ ተማሃሮ ኣብ ሕጊ ትራፊክ ብምባል ሓደጋታት ምንካይ ዝዓለማ ኣስተምህሮ ኣብ ባሮንቱ ኣካይዱ እቲ ብ13-14 ለካቲት ንኣስታት 6,400 ተማሃሮ ኣብያተ ትምህርቲ ቢሻን ዱታን ዝተዋሃበ ኣስተምህሮ ብሰንኪ ሸለልትነት ዝስዕብ ሓደጋታት ትራፊክ ንምክልኻል ዝዓለመ እዩ ሓላፊ ምርመራ ሓደጋ ኣቶ ኢስያስ ብርሃነ ሓደጋታት ትራፊክ ብሰንኪ ዘይውሑስ ኣጠቓቕማ መስመራት መጓዓዝያ
كمون شلتነት مراحتي تشكركرتن تጠቀምት ጽርግያን ከም ዝስዕብ ብምጥቃስ ኣፍልጦ ሕብረተሰብ ሓፈሻ ናይ ተማሃሮ ድማ ብፍላይ ምዕባይ ኣብ ምንካይ ሓደጋታት ልዑል ኣስተዋጽኦ ከም ዘለዎ ረድዩ ኣብ 2023 ብደረጃ ዞባ ብዘጋጠመ 394 ሓደጋታት ህይወት 64 ሰባት ከም ተቐዝፈ 1500 ኣካላዊ ጉድኣት ከም ዝወረዶም ኣብ ንብረት ድማ ልዕሊ 7 ሚልዮን ኣፋ ዝግመት ዕንወት ከም ዝሰዓበ ብምግላጽ ተማሃሮ ኣብ ተጠቃምነት ጽርግያ ዘለዎም ንቕሓት ብምብራኽ ኣብ ምርጋጽ ድሕነት ትራፊክ ልዑል ተራ ክገብሩ ኣዘኻኺሮም ኣብ ዞባ ባሮንቱ ዝነጥፍ ሞተረኛ በርኸት ሲምቦገኑ ብስንኪ ሸለልትነት ዘጋጥም ሓደጋታትን ሳዕቤናቱን ምግታዕ ተማሃሮ ሕግታት ትራፊክ ከኽብሩን ዝጥቀሙለን ብሽክለታታት ብጥንቃቐ ክመርሑን ተላቢዩ እቲ ኣስተምህሮ ኣዝዩ ኣገዳሲ ከም ዝኾነ ዝሓበሩ ርእሰ መምሃራን ብስሩዕ ዝካየደሉ ኩነታት ክፍጠር ተማሃሮ ድማ ንዝቐሰሙ ኣስተምህሮ ኣብ ግብሪ ከውዕሉ ኣዘኻኺሮም ዝስዕብ ዜናታት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቐጽለ እዩ ዝኸበርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ መንግስቲ ቬኔዙዌላ ቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት ክዕጾን ኣባላቱ ኣብ ውሽጢ 72 ሰዓታት ክወጹ ብ15 ለካቲት ኣዚዙ እቲ ቤት ጽሕፈት ኣብታ ሃገር ምልዕዓል ምፍጣር ክንቀሳቐስ ከም ዝጸንሐ እዩ መንግስቲ ቬኔዙዌላ ዝኸስስ ሚኒስትር ጉዳያት ወጻኢ ቬኔዙዌላ ይቫንጊል ኣብ ዝሃቦ መግለጺ እቲ ቤት ጽሕፈትን ኣባላቱን ቀንዲ መሳርሒ ግዳማውያን ተጻዋዕቲ ሓይልታት ኮይኖም መጽንሖም ኣነጺሮም ሰብ መዚ ጸጥታ ቬኔዙዌላ ኣባላት ቤት ጽሕፈት ዝርከቦም ሓያሎ ሰባት ንፕሬዝደንት ኒኮላስ ማዱሮ ንምቕንጻል ኣብ ዝተኣልመ 5 ፍሹል ፈተነታት ኢድ ከም ዝነበሮም ብምጥቃስ ኣብ ትሕቲ ቀይዲ ከም ዝኣተዉ ሓቢሮም ቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት መንግስቲ ቬኔዙዌላ ንዝወሰዶ ስጉምታት ዝኹንንን መግለጺታት ከውፅእ ምጽንሑ ጸብጻባት ይሕብሩ እቲ ኣብ ጀኔቫ ስዊዘርላንድ ዝመደበሩ ቤት ጽሕፈት ካብ 2019 ጀሚሩ ኣብ ቬኔዙዌላ ጨንፈር ከፊቱ ክነጥፍ ምጽንሑ ጸብጻባት የነጽሩ ሩስያ ዝተራቐቐ ኣጽዋር ተጠቒማ ሓያሎ ኢንዱስትሪ መፍረን ጽገናን ወተሃደራዊ ንዋትን ኣጽዋርን ዩክሬን ከም ዘዕነቱ ኣፍሊጣ ብዘይካ ሰራዊት ሩስያ ኣብ ዘካየዶ መጥቃዕቲ ሓያሎ ትሕተ ቅርጺ ቀረብ ነዳዲ ሰራዊት ዩክሬን ከም ዘዕነወ ሚኒስትሪ ምክልኻል ሩስያ ብ16 ለካቲት ኣብ ዘውፅኦ መግለጺ ነጺሩ እዚ ከምዚ ኢሉ እንከሎ ሚኒስትሪ ጉዳያት ወጻኢ ሩስያ ኣብ ዝዘርግሖ ሓበሬታ ዩክሬን ብ15 ለካቲት ብሰብ ኣልቦ ነፈርቲ ብዘካየድቶ መጥቃዕቲ ኣብ ልዕሊ በርጌስ ጉድኣት ከም ዝወረደ ሓቢሩ እቲ መጥቃዕቲ ትካል መመንጨው ኒውክለሳዊ ውፅዓት ኣብ ዝተደኮነሉ ከባቢ ብምፍጻሙ ስጉምቲ ዩክሬን ሓደገኛን ዘይሓላፍነታዊ መንባሩ ሚኒስትሪ ጉዳያት ወጻኢ ሩስያ ወቂሱ እዚ ከምዚ ኢሉ እንከሎ ሰራዊት ዩክሬን ብ15 ለካቲት ኣብ ዘውፅኦ መግለጺ ኣብ ልዕሊ ትሕተ ቅርጺ ወተሃደራዊ ራዳር ሩስያ ዕንወት ከም ዘውረደ ሓቢሩ በዚ ድማ ስትራቴጂካዊ ገስጋስ ሩስያ ክዓዝዝ ከም ዝኽእል ላዕለዋይ ኣማኻሪ ጸጥታ ኣሜሪካ ብ16 ለካቲት ኣሚቱ ቁጠባ ዞባ ዩሮ ናብ ደረጃ ዝሕታለ ከይወርድ ከም ዘስግእ ኪላታት ናይቲ ዓውዲ ገሊጾም ንሳቶም ኣብ መግለጺኦም መጠን ዝቕባበ ናይተን ባጤራ ዩሮ ዝጥቀማ ሃገራት ኣብ 2023 ናብ 6.3 ሚእታዊት ክብ ከም ዝበለ ብሰንኩ ድማ ቁጠባዊ ኩነታት ዞባ ምጅማር 2024 ከንቆልቁል ከም ዝኽእል ኣሚቶም ቀንዲ ጠንቂ ናይቲ ምንቁልቃል ትሑት ናይ ምግዛዕ ዓቕሚ ዜጋታትን ግዳማዊ ጠለብን ከም ዝኾነ ዝጠቕሱ ኪላታት ቁጠባ ነዚ ንምሕዋይ ሃገራት ኤውሮጳ ወፍሪ ክገብራ ክግደዳ ምዃነን ሓቢሮም ኣብ ዞባ ዩሮ ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ብዝጠልቡ ሰራሕተኛታት ዝግበር ሰላማዊ ሰልፍታት እናሰፍሐ ይመጽእ ከም ዘሎ ዝጠቕሱ ጸብጻባት እዚ መርኣያ ኣብቲ ዞባ ዘሎ ማሕበር ቁጠባዊ ጸገማት ምዃኑ ይግለጽ እዚ ከምዚ ኢሉ እንከሎ ቁጠባ ብሪጣንያ ኣብ ካልኣይ መንፈቕ ናይ 2023 ብምንቁልቃሉ እታ ሃገር ናብ ቁጠባዊ ዝሕታለ ከም ዘምርሐት ወግዓዊ ጸብጻብ የነጽር እቲ ቁጠባዊ ኩነታት ኣብታ ሃገር ተኸሲቱ ንዘሎ ቁጠባዊ ዝቕባበ ብምንሃር ንጸገማት ዜጋታት ናብ ዝኸፈ ደረጃ ከም ዘዕርጎ ተገሊጾም ኣብ ብሪጣንያ 2023 ኣብ መሰረታዊ ጠለባት ብሓፈሻ ብምግቢ ድማ ብቐንዱ ዝተረኣየ ወሰኽ ኣብ ዝሓለፈ 45 ዓመታት እቲ ዝለዓለ ምንባሩ ይሕበር ኣባል ሃገራት ኪዳን ሰሜን ኣትላንቲክ ኔቶ ወተሃደራዊ ዓቕሚ ንምድፋዕ ብዕቱብ ክሰርሓ ጸሓፍቲ ኪዳን ጆንስ ስቶልተንበርግ ደጊም ፀውዮም
جينس ستولتنبرغ بعصوتو حمش لكاتيت اب كتما براسلس اب استخايد ركب منيسترات مكلخال ابالات اب زهابو مجلصي وتادراو عقمي ابالات كم تزدل كم زيكون بمتقاس لتتصلات زسلع باجت كوسخ ازخاخيروم نزكون مغبار ابالات ገንዘባው بتصحيتن بغبو كخفلا جينس ستولتنبرغ تصويعهم አባላት ኔቶ ክልተ ሚታዊት ናይ ዘቤታዊ ምህርተን ነቲ ኪዳን ክኸፍላ ከም ዝግደዳ ዝፍለጥ ኮይኑ ዝበዝሓ ግና ነቲ መጠን ዛጊድ ከም ዘይበፅሖ ፀብፃባት የረዱ ንኩናት ዩክሬን የጋድድ ከም ዘሎ ዝውቀስ ኔቶ ወታደራዊ ዓቕሚ አባላት ምድንፋዕ ኣብ ዝሓለፈ ቀረባ ሳምንታ ንምፍራይ ተተኮስቲ ዝምልከት ስምዕ ምስ ኩባንያታት ምፍራይ ኣፅዋር ፈረንሳይን ጀርመንን ከም ዝኸተመ ይዝከርም እቲ ኪዳን ዩክሬን ዝገብሮ ወታደራዊ ደገፍ ክብ እናበሎ ይመጽእ ከም ዘሎ ዝሕብሩ ተዓዘብቲ ዝዓበይ ክፋል ናይቲ ክፈሪ ተመዲቡ ዘሎ ተተኮስቲ ብቐጥታ ናብቲ ሃገር ከም ዝላኽ ይጠቕሱ ወታደራዊ ምንቅስቓስ ኔቶ ጠንቂ ውድድር ምፍራይን ምምዕባልን ኣፅዋር ዓለምና ይኸውን ከም ዘሎ እዩ ዝግለጽ ናይ መወዳእታ ዜና ሊባኖሳዊ ምንቅስቓስ ሕዝቡላህ ኣንጻር እስራኤል ዘካየዶ ወታደራዊ ስጉምቲ ከስፍሖ ምዃኑ ገሊፆም እቲ ምንቅስቓስ ነዚ ዝሓበረ እስራኤል ትማል 15 ለካቲት ኣብ ደቡባዊ ሸነኽ ሊባኖስ ዘካየዶ ደብዳብ ብውሕዱ 16 ሰላማዊ ሰባት ድሕሪ ምቕታሎም እዩ ነቲ ስጉምቲ ምላሽ ከም ዝህበሉ ዝሓበረ እቲ ምንቅስቓስ እስራኤል ንሓድሽ ውግ ዝደፋፍ ምንቅስቓስ ተካይድ ከም ዘላ ጠንቂቖም እስራኤል ጎኒ ጎኒ እቲ ኣውሽ መጥቃዛ ተካይዶ ዘላ ኣልማም ደብዳብ ኣብ ሊባኖስን ሶርያን እውን መጥቃዕታት ትፍፅም ከም ዘላ ይፍለጥ እቲ ስጉምቲ ንፀጥታ ዞባ ማእከላይ ምብራቕ ኣብ ዓሚቕ ቅልውላው ከይሸሞ ሓያሎ ወገናት ስጋቶም ክገልጹ ጸኒሖም ኣለዉ ዜናታት ንምዛም ማርሳ ዜና ክደግመልኩም መምሕዳር ዞባ ደቡብ ብተሳትፎኩም ዝሰላሰ ልምዓታዊ መደባት ብዝለዓለ ከም ዝስራሓሉ ገሊፆም ኣብ ዞባ ማእከል ብሓምላይ ወፍሪ ልምዓት ካብ ዝተተኸለ ፈልስታት ኣገራብ 86 ሚእታዊት ከም ዝጸደቐ ተሓቢሩ ኣብ ሃገራዊ መኮስ ሆስፒታል ብርሃን ዓይኒ መጥዋዕቲ ሓበላን ስጋር ኮርኒያን ተኻይዱ ኣብ ዜናታት ወጻኢ መንግስቲ ቬኔዙዌላ ቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ሕብራት ሃገራት ክዕጾ ኣዚዞም ሩስያ ሓያሎ ኢንዱስትሪ መፍረን ጽገናን ወተሃደራዊ ንዋትን ኣጽዋርን ዩክሬን ከም ዝዕነወ ተሓቢራ ቁጠባ ዞባ ዩሮ ናብ ደረጃ ዝሕታለ ከይወርድ ከም ዘስግእ ኪራታት ናይቲ ዓውዲ ገሊፆም ዝኸበርኩም ተዓዘብቲ ንሎም ቀትሪ ዝተዳለወ ዜና መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን መሳርሕተይ ኣሚር ዓሊን ዕለታዊ ዜናታት ስፖርት ሒዙ ክምለሰኩም ብወገነ ግን ሰላም